ሰላም ሰላም ክቡራት ሰማዕቲ ናይዚ መደብ እዚ ድማ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ሎማዓንቲ ኣምላኽ ሰላም ምሳኻ ክኸውን ዶ ትደሊ ኢኻ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ኣምላኽ ሰላም ምሳኻ ዝኸውን፣ ምሳኺ ዝኸውን መኣስ እዩ? ክፍሊ ንባብና ካብ ትንቢት ኢሳያስ 57 ካብ 19 ክሳዕ 21 ክኸውን እዩ። ኣብቲ መወዳእታ ሓደ ደቂቕ ክተርፎ ከሎ ድማ ንሕሙማት፣ ንእሱራት፣ በጋንንቲ ንዝጭነቑ፣ ሓይሊ ጸልማት ንዝኸበቦም፣ ጎይታ ብስልጣን ሓራ ከውፅኦም እምነት ንዘለዎም ኩሉ ብስሙ ንዝኣምኑ ሰላምን ምድሓንን ሓርነትን ከም ዝህብ ይእመኑ። ንሱ ድማ የሱስ ክርስቶስ ሞይቱ ዝተስአ፣ ኣብ የማን ግርማ ዝተቐመጠ፣ ንኹሎም ጸላእቱ መርገጽ እግሩ ዝገበረ፣ ኩሉ ዘንበርክኽ የሱስ ክርስቶስ እመኑ። ክፍውሰኩም እዩ፣ ከናግፈኩም እዩ፣ ከድሕነኩም እዩ። እምበኣር ኣምላኽ ሰላም ምሳኻ ክኸውን ዶ ትደሊ ኢኻ ብዝብል ኣርእስቲ ካብ ቃል እግዚኣብሔር ጎይታ ክምህረና ንጸሊ። ሰማይ ኣቦና ነመስግነካ፣ ክብሪ ኩሉ ብሽም የሱስ ንዓኻ ይኹን። ስለ ህያው ቃልካ ድማ ተመስገን። በዚ ቃል እዚ ንህይወተይን ንህይወት ኣሕዋተይን ኣሓተይን እግዚኣብሔር ኣምላኽ እቲ ቅዱስ ምኽርኻ ብምሃብ ናብ ዕረፍቲ ዝኣትውሉ፣ ናብ ሰላም ዝኣትውሉ ደገ ቃልካ ኣእምሮ ዝህብ መምርሒ ሕጂ ስለ እትበና ነመስግን። እቶም ነዚ ቃል እዚ ዝእዘዝዎ ሰላሞም ስለ ዝበዝሕ ድማ የመስግነካ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ፣ ብየሱስ ክርስቶስ ስም ኣሜን። እሺ እምበኣር ኣብ ኢሳይያስ፣ ትንቢት ኢሳይያስ 57 ካብ 19 ክሳዕ 21 ከምዚ ይብል፣ ኣነ ፍረ ኸናፍር ክፈጥር እየ። ሰላም፣ ሰላም ነቲ ኣብ ርሑቕን ኣብ ቀረባን ዘሎ ይኹን፣ ኣነ እውን ከሕውዮ እየ ይብል እግዚኣብሔር። እቶም ረሲኣን ግና ከምቲ ዝናወጽ ባሕሪ እዮም፣ ክሃድኡ ኣይክእሉን እዮም እሞ፣ ማያቱ ጭቃን ርስሓትን የውፅእ። እቶም ረሲኣንሲ ሰላም የብሎምን ይብል ኣምላኸይ። እግዚኣብሔር ተመስገነ ይኹን። ኣብ ኢሳያስ 48 እውን ከምኡ ኣብ ፍቐደ 22 ረሲኣን ሰላም ከም ዘይብሎም ተዛሪቡ ኣሎ። የሱስ ክርስቶስ እቲ ብስጋ ዝተወልደ፣ ኣብ መስቀል ተሰቕለ፣ ብሳልሰይቲ መዓልቲ ዝተስአ፣ ኣብ የማን ግርማ ዝተቐመጠ፣ ክፈርድን ብስልጣን ክገዝእን ድማ ዝመጽእ ንሱ መስፍን ሰላም ተባሂሉ ተጸዊዑ ኣሎ ኣብ ትንቢት ኢሳይያስ ምዕራፍ 9 ፍቕዲ 6። ህፃን ተወሊዱልና፣ ወዲ ተዋሂቡና እዩ እሞ፣ ዝተወልደ ህፃን ንሱ ወዲ ኣምላኽ እዩ እሞ ተዋሂቡና፣ ኣምላኽ ንወዱ ሂቡና። እቲ ግዝኣቱ ኸዓ ኣብ መንኩቡ እዩ። ስሙን ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመ እዩ ተባሂሉ ኣሎ። ስለዚ ናይ ሰላም መምፅኢ፣ ናይ ሰላም ዋና፣ ናይ ሰላም ወሃቢ በይኑ የሱስ ክርስቶስ እዩ። ክልተ ዓይነት ሰላም ኣሎ፣ ደጋዊ ሰላም፣ ውሽጣዊ ሰላም። እቲ ደጋዊ ሰላም ውግእ እንተዘየልዩ፣ ዕግርግር እንተዘየልዩ፣ ሰራቂ እንተዘየልዩ፣ ሕማም እንተዘየልዩ፣ ምንዋፅ እንተዘየልዩ፣ ብደገ እትሪኦ እትረኽቦ ሰላም እዩ። እዚ ሰላም ኣነ ዝዛረበኩም ዘለኹ ግን ብውሽጥን ብደገን ሰላም ዝህብ እግዚኣብሔር፣ እቲ ናይ ደገ እንተተሰኣነ እኳ ናይ ውሽጢ ሰላም ዝህብ፣ ናይ ልቢ ናይ ኣእምሮ ዕረፍቲ ዝህብ እግዚኣብሔር ንሱ ኣምላኽ ሰላም ተባሂሉ ከም ዘሎ ክገልጸልኩም እፈቱ። ሰላም ናይ ህዝቡ ዝፈቱ እግዚኣብሔር ብሩኽ ይኹን። ሰላምኪ ሰላምካ ዝፈቱ። መን እዩ ግን ሰላም ካብ ኣምላኽ ዝቕበል ከመይ ዝበለ እዩ? ናይ ኣምላኽ ሰላም እንታይ ይመስል? ኣምላኽ ሰላም ስለምንታይ ተባሂሉ? ኣብ ብሉይ ኪዳን ያህዌ ሻሎም ተባሂሉ ተጻዊዑ ኣሎ። እግዚኣብሔር ሰላም እዩ ማለት እዩ። ኣብ መሳፍንቲ ምዕራፍ 6 ንጊደዎን ካብ ፍቕዲ 23 ክሳዕ 24 እግዚኣብሔር ሰላም እዩ ኢሉ ሰሚዎ። እግዚኣብሔር ይባረኽ፣ ስሙ ብሩኽ ይኹን። የሱስ ክርስቶስ ናብቶም ተሸጊሮም ዝነበሩ ደቀ መዛሙርቲ ኦሮማይ ሞይቱ ኢሎም ተስፋ ቀቢጾም ኣይሁድ ኣብቲ ዘዘለዎ መጺኦም ሓደጋ ከይወድቅዎም ስለ ዝፈርሁ ኣብ ዕጹው ማዕጾ ከለዉ የሱስ በቲ ዕጹው ማዕጾ ብናሕሲ መጺኡ ሰላም ንዓኻትኩም ይኹን ኢልዎም። ሰላም ንዓኻትኩም ይኹን፣ ሰላም ንዓኻትኩም ይኹን ምስ በሎም ሰላም መሊኡ ልቦም። ተናዊጾም ዝነበሩ፣ ምኽንያቱ ኣብ ፍቕዲ 1ን 2ን ወንጌል ዮሃንስ 14 ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ ኢልዎም ነይሩ እዩ። ክኸይድ እየ ስለ ዝበሎም ተሸቢሮም ስለ ዝነበሩ፣ ድሕሪ ሰለስተ መዓልቲ ምስ መጸ ግና ሞይቱ ተንሲኡ ብኽብሪ ብግርማ መንደቕ ሰንጢቑ ናሕሲ ሰንጢቑ ህሩግ ምስ በለ ግና ሰላሞም ማእለያ ዘይብሉ ክሳዕ ዝኸውን ሰላም መሊእዎም። የሱስ ጎይታ ሰላም እዩ፣ መስፍን ሰላም እዩ። እግዚኣብሔር ኣምላኽ ሰላም እዩ። ሰላም ናይ ህዝቡ ዝፈቱ ኣምላኽ ብሩኽ ይኹን። ሰላምኪ እሞ ሰላም ከመይ ጌርካ እዩ ዝርከብ? ንረሲኣን ሰላም የብሎምን ኢልና ኣብ ካልኣይ ዜና መዋዕል 15 ካብ 1 ስጋዕ 6 ነቲ ኣምላኽ ሰላም ስለ ዘይተገዝእዎ ዕግርግር ኮይኑ ኣብ ደቂ እስራኤል። ኣብ ቀዳማይ ዜና መዋዕል 15 ካብ 1 ስጋዕ 6 ንዓዛርያ ወዲ ዖዴድ ከዓ መንፈስ ኣምላኽ ኣብ ልዕሊኡ መጸ እሞ ኣብ ቅድሚ ኣሳ ወፂኡ ድማ በሎ፣ ኣታ ኣሳን ብዘለኹም ይሁዳን ቢንያምን ስምዑኒ፣ ንስኻትኩም ምስ እግዚኣብሔር እንተትኾኑስ ንሱ ምሳኻትኩም ምኾነ ነይሩ። እንተደሊኹምዎ ድማ ይርከበልኩም እዩ። ንስኻትኩም እንተሓደግኩምዎ ግና ንሱ ክሓድገኩም እዩ። እስራኤልስ ነዊሕ ዘመን ብዘይ ኣምላኽ ሓቂ፣ ብዘይ መሃሪ ካህን፣ ብዘይ ሕጊ ነበሩ። እሞ ብዘይ ኣምላኽ ሓቂ፣ ብዘይ መሃሪ ካህን፣ ብዘይ ሕጊ እንተ ደኣ ኮይኖም ከመይ ኢሉ ሰላም ይህልዎም? ጸበባ ገጢምዎም። ስለዚ ብጸበባኦም ናብ እግዚኣብሔር ኣምላኽ እስራኤል ተመሊሶም ምስ ደለይዎ ግና ይርከበሎም ነበረ። ኣብተን ሃገራት እቲኣተን ንዝቕመጡ ዝነበሩ ኩሎም ብዙሕ ዕግርግር ነበረ እሞ ብዘይ ኣምላኽ ኣብ ዝነበሩሉ ሰዓት በቲ ግዜያት እትን ንዝመጽእ ኮነ ንዝኣቱ ሰላም ኣይነበረን። ኣምላኽ ከዓ ብኩሉ ዓይነት ጸበባ የዕገርግሮም ነበረ እሞ ህዝቢ ምስ ህዝቢ፣ ከተማ ምስ ከተማ ንሓድሕዱ ተሰባበረ ይብል ቃል እግዚኣብሔር። ስምዑ፣ ኣብ ሓዳር፣ ኣብ ዓዲ፣ ኣብ ከተማ፣ ኣብ ሃገር እቲ መስፍን ሰላም ዝኾነ ክርስቶስ፣ እቲ ጎይታ ሰላም ዝኾነ ኣምላኽ እንተዘይተገዚእናዮ፣ ናብ ቃሉ እንተዘይተመሊስና ሰላም የብልና። ስለዚ መኣስ እዩ ነፍስኻ፣ ነፍስኺ ዕረፍቲ ሰላም ዝኾነላ? ቀዳማይ ብንስሓ ካብቲ ሸፊትካዮ ዘለኻ ኣምላኽ ክትምለስ ከለኻ እዩ። ነቲ ቃሉ ድማ ክትእዘዞ ክትጅምር ከለኻ እዩ። ስለዚ ሓደ ኣርባዕተ ነጥብታት ኣለዉ ሰላምና ክመጽእን ሰላምና ክሕሎን ዝምህሩና ሓቅታት። ቀዳማይ ብንስሓ ናብ ኣምላኽ ተመሊስካ ብጎይታ ኣሚንካ ርእስኻ ምስ ሃብካዮ ጥራዩ ሰላም ዝኾነልካ። ክርስቶስ የሱስ ዝሞተ ሰላም ምእንቲ ክንረክብ እዩ። ኣብ ትንቢት ኢሳይያስ 53 ካብ 4 ስጋዕ 6 ብሓቂ ንሱ ግና ንሕማምና ጾሮ፣ ንስቓይና ኣብ ነፍሱ ጸዓኖ፣ ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ከም እተዋረደን ጌርና ቋጸርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምስ መን? ምስ ኣምላኽ። ቅድም ብዕርቂ ምስ ኣምላኽ ባእሲ ኢና ነርና እሞ ሰላም ምስ ኣምላኽ ኣብ መንጎ ማእከላይ ኮይኑ ዝዓረቐ ሰላም። ንሕና ሰላም ምእንቲ ክንረክብ ኣብ ንሓድሕድና ድማ ሰላም። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ ሓወና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መንገዱ ዘንበለ፣ እግዚኣብሔር ግና ኣበሳ ኩላትና ኣብኡ ኣውደቖ። እምበኣር ዓራቒ እንተዘይረኺብካ ሰላም የብልካ። ተዓራቒ በይኑ የሱስ ክርስቶስ እዩ ኣብ መንጎ ኣምላኽን ሰብን ማእከላይ። እቲ ሰብ ስጋ ለቢሱ ዝመፀ ግና ወዲ ኣምላኽ፣ ኣምላኽ ወዲ ኣምላኽ። ዕብራውያን እንተ ደኣ ርኢናዮ ንሱ ሰላምና እዩ። ዕብራውያን ምዕራፍ 13 ፍቕዲ 20፣ 21። እንደገና ኣብ ቃል ኣምላኽ ክንሪኦ ከለና ክርስቶስ ሰላምና ዓራቒና ከም ዝኾነ ኣብ ሮሜ ምዕራፍ 5 ፍቕዲ 1ን 2ን ብእምነት ምስ ጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ኣለና፣ ብኡ ዕርቂ ዝረኸብና ይብል። ካብ 1 ስጋ 11 ክንሪኦ ከለና ሓምሻይ ምዕራፍ ሮሜ። እግዚኣብሔር ይመስገን፣ ሰላምና እዩ ንሱ። ኣብ ካልኣይ ጢሞቴዎስ ምዕራፍ 2 ካብ 1 ስጋ 5 ኣብ መንጎ ኣምላኽን ሰብን ዓራቒ ንሱ እቲ በይኑ ማእከላይ የሱስ ክርስቶስ እዩ። ኣሜን። ምስኡ ተዓረቕ፣ ምስ ኣምላኽ ሰላም ክትገብር፣ ሰላም ኣብ ገዛኻ፣ ሰላም ኣብ ሓዳርካ፣ ሰላም ኣብ ግልኻ፣ ሰላም ኣብ ንሓድሕድካ። እምበኣር ኣብ ኤፌሶን ካልኣይ ምዕራፍ እንታይ ኢሉ? ብደሙ ሰላም ምስ ገበረ ኢሉ ካብ 11 ክሳብ 18። ስለዚ ከዓ እቱም ኣሕዛብ ብስጋ ኣብ ኢድ በታ ኢድ ኣብ ስጋ እትገብራ ግዝረት እትበሃል ቀደም ዘይግዝረት ዝነበርኩም ከም እተባሃልኩም ዘክሩ። በቲ ዘመንቲ ብዘይ ክርስቶስ ከም ዝነበርኩም፣ ብዘይ ኣምላኽ ከም ዝነበርኩም፣ ካብ ሕብረት እስራኤል ፍሉያት፣ ነታ ኺዳን ተስፋ እውን ኣጋይሽን ትፅቢት ዘይብሎምን ኣብዚ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ። ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ የሱስ ብደም ክርስቶስ ቀረብኩም። የቕርበና ብደሙ። ንሱ ነዞም ክልተስ ሓደ ዝገበረ፣ ነቲ ኣብ መንጎ ዝነበረ ኸልካሊ ቀፅሪ እውን ዘፍረሰ ሰላምና እዩ። ኣብ መንጎ ኣይሁዳውን ፅርኣውን ከልካሊ ቀፅሪ ነይሩ። ሕብረት ከይገብሩ፣ ብሓደ ከይኮኑ። ሕጂ ግን ነቲ ባእሲ ዝፈጥር ዝነበረ፣ ፅልኢ ዝነበረ ኣብ ማእከልና ሰላም ገይሩ። ሓጢኣት ምስ ገበረ ኣዳም እኮ ኣብ መንጎኻን ኣብ መንጎ ዘርእኽን ኣብ መንጎ ዘርኣን ኣብ መንጎኻን ኣብ መንጎ ዘርእኻን ፅልኢ ተክል ኣለኹ እኮ ኢሉ። ጸላእቲ ኣምላኽ ዝነበርና መን ዓሪቑና? ክርስቶስ የሱስ ደሙ ኣፍሲሱ ህያው መስዋእቲ እግዚኣብሔር ተመስገነ ይኹን ኣብ ቅድሚ ኣምላኽ ኣቕሪቡ። ስለዚ ኣብ ቆሎሴ 1:20 ብኡ ብደም መስቀሉ ገይሩ ሰላም ምስ ገበረ ኸዓ ብመስቀል ነታ ኣብ ምድሪ ዘሎን ኣብ ሰማያት ዘሎን ዘበለ ኩሉ ንርእሱ ተዓሪቕዎ እዩ። ኣሜን። መን? ኣምላኽ። ብመን? ብየሱስ ክርስቶስ። እምበር ሰላመይ ሓድገልኩም ኣለኹ፣ ሰላመይ እውን ህበኩም ኣለኹ። እቲ ኣነ ዝህቦ ሰላም ከዓ ከምቲ ዓለም እትህቦ ኣይኮነን። ልብኹም ኣይሸበር ኣይሰንብድ ከዓ ኢሉ ተስፋ ይህብ። መን? የሱስ ክርስቶስ። እመን ብኡ። ልብኻ ሃቦ፣ እእትዎ፣ ንዓ በሎ፣ በልዮ። ሰላም ናይ ብሓቂ። ስለዚ እቲ ኣምላኽ ሰላም ባዕሉ ንኹልንትናኻ ብኹሉ ወገን ሰላም ክህበካ እዩ እሞ ብኡ እመን። እግዚኣብሔር ይመስገን። እዚ እቲ ቀዳማይ ብንስሓ ናብኡ ክንመጽእ ከለና ሕድገት ሓጢኣት ረኺብና ሰላም ዕርቂ ምስ ኣምላኽ ንረክብ። እቲ ካልኣይ ንፍቓድ ጎይታ እናተኣዘዝና ብመንፈስ ክንመላለስ ከለና ሰላምና ይዕቀብ። ኣብ ሉቃስ ምዕራፍ 2 ካብ 8 ክሳብ 14 ነቶም ጓሶት እቶም መላእኽቲ ከምዚ ኢሎሞም፣ "እንሆ መድሓነ ብዓዲ ዳዊት ተወሊድልኩም ኣሎ፣ ስለዚ ኣይትፍርሁ" ምስ በልዎም ምስቶም ክልተ መላእኽቲ ካልኦት መላእኽቲ ተጸንቢሮም ክብሪ ኣብ ኣርያም ሰላም ከዓ ምስቶም ሰላም ከዓ ኣብ ምድሪ ምስ መን? ምስቶም ስምረት ኣምላኽ ዘለዎም ሰባት፣ ምስቶም ፍቓዱ ዝገብሩ ሰላም፣ ፍቓዱ ክንገብር ከለና እዩ ሰላም ዝኾነልና። ፍቓዱ ኣብዚ ቅዱስ ቃሉ ዘሎ ኩሉ ብምእዛዝ ክንፍጽሞ ከለና ሰላምና ይዕቀብ፣ ሰላምና ኸዓ ይበዝሕ። እምበኣር እቲ ካልኣይ ነጥቢ፣ ንፍቓድ ጎይታ እናተኣዘዝካ ብመንፈስ ክትመላለስ ከለኻ ስምረት ምስ ኣምላኽ ክህልወካ ከሎ እዩ። ስለዚ እንታይ ይብል መዝሙረ ዳዊት 119 ፍቕዲ 165 እንታይ ይብል? እቶም ሕግኻ ዘፍቅሩሲ ብዙሕ ሰላም ኣለዎም፣ ዘዕንቅፎም ከኣ የልቦን እዩ። ቃል ኣምላኽ ኣብ ልብና ክንዓቅር ከለና፣ ነቲ ቃል ክንእዘዞ ከለና፣ ከም ፍቓዱ ስለ ንመላለስ ዘለና፣ ፍቓድና ምስ ፍቓድ ኣምላኽ ስለ ዝገጠመ ሕብረት ኣለና፣ ባእሲ የብልና። ክልተ ፍቓድ ንሓደ ዶ ክጋጮ ከሎ ኣብ ሓደ ገዛ ሰላም የለን። ኣብ ሓደ ገዛ ሓደ ዘረባ፣ ሓደ ፍቓድ፣ ሓደ ሓሳብ ክህሉ ኣለዎ። ርእሲ ናይቲ ገዛ ሰብኣይ እንተ ደኣ ኮይኑ፣ እታ ሰበይቱ ፍቓዳ ፈትያ ንሰብኣያ ክትቦ ከላ እዩ ሰላም ዝኸውን። ሓደ ዘረባ፣ ሓደ ሓሳብ ዝኸውን። እቲ ሓደ ብመንገዱ፣ እቲ ሓደ ብመንገዱ እንተኸይዱ ግና ሰላም ክኸውን ኣይክእልን እዩ። እምበኣር ምስ ኣምላኽ፣ ምስቲ ሓሳቡ ክንጋጠም ከለና ድማ ምስ ኣምላኽ ሰላም ይህልወና። እምበኣር እቶም ሕግኻ ዘፍቅሩ ብዙሕ ሰላም ኣለዎም ይብል ቃል ኣምላኽ። እግዚኣብሔር ይመስገን። ኣብ ኢሳያስ 48 ካብ 17 ክሳብ 18፣ እግዚኣብሔር እቲ ተበጃዊኻ ናይ እስራኤል ቅዱስ ከምዚ ይብል፣ እቲ ዝጸቅም ዘበለ ዝምህረካ፣ በታ ትኸደላ መንገዲ ዝመርሓካ ኣነ እግዚኣብሔር ኣምላኽካ እየ። ኣየ ትእዛዛተይ ሰሚዕካ እንተ ትኸውን፣ ሰላምካ ከም ወሓዚ ጃሕጃሕ ዝብል፣ ጽድቅኻ እውን ከም ማዕበል ባሕሪ ምኾነ ነይሩ ኢሉ። እግዚኣብሔር ይመስገን። እምበኣር ንትእዛዛቱ ዝፍጽሙ ሰላም ኣለዎም። ኣብ ቆሎሴ እንታይ ኢሉ? ሳልሳይ ምዕራፍ ንኣመንቲ ክዛረብ ከሎ ካብ 12 ክሳዕ 15 ዘሎ፣ እምበኣርሲ ከም ሕሩያት ኣምላኽን ቅዱሳንን ፍቁራትን ኮይንኩም ምሕረት ልቢ፣ ዝምሕር ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ። ኣንጻሩ እንተ ደኣ ኣልዩና ዘይምምሓር፣ ለውሃት ዘይምህላው፣ ትዕቢት፣ ዓቕሊ ዘይምግባር፣ ዘይምዕጋስ ተልዩኸ ሰላም ኣይመጽእን እዩ። ንሓድሕድኩም እናተጻወርኩም እቲ ሓደ ኣብቲ ሓደ ክሲ እንተለዎ ይቕረ ተበሃሃሉ። ከምቲ ክርስቶስ ይቕረ ዝበለልኩም ንስኻትኩም እውን ከምኡ ይቕረ በሉ። ኣብ ልዕሊ እዚ ኩሉ እውን ፍቕሪ ማእሰር ፍጻሜ እሞ ልበስዋ። ክልተ ልብሲ፣ ቀምሽ ታሕትን ቀምሽ ላዕልን። ሰላም ክርስቶስ ከኣ ኣብ ልብኹም ይግዛእ። ነዚ ብሓደ ስጋ ተጸዊዕኩም ኢኹም እሞ መማሰውቲ ወይ መመስገንቲ ኩኑ ኢሉ። ደረጃ ብደረጃ ካብ ልቢ ጀሚሩ ናብ ላዕሊ ይመጽእ ኣሎ። ብላዕሊ ዝረአ ፍቕሪ እዩ። ብታሕቲ ዘይረአ ግን ትሕትና ኣይረአን እዩ። ናይ ልቢ ጉዳይ፣ ዓቕሊ ፍረ መንፈስ እዩ። ለውሃት ናይ ውሽጢ ጉዳይ እዩ። እግዚኣብሔር ተመስገነ ይኹን። ምምሓርከ ብውሽጢ ኢኻ ትምሕር። እናተጸባጸብካ ከም ዘይመሓርካ ከለኻ ከም ዝመሓርካ እንተመሰልካ ሓደ መዓልቲ ክነቱግ እዩ። ምሕረት ከምቲ ኣምላኽ ዝገብር ሽዑ እዩ ሰላም ዝኸውን። እምበኣር ብምእዛዝ እዩ ሰላም ዝኸውን። ስለዚ ኣብ ማቴዎስ ክርስቶስ እንታይ ኢሉና? ኣቱም ኩልኹም እትጽዕሩን ጸር ዝኸበደኩምን ኣነ ከዕርፈኩም ናባይ ንዑ ኢሉ። ኣብ ዓለም ዘለና ብሕጊ ጭንቀት ምግባሩ ዝሰኣና ከዕርፈና ንዑ ምስ በለሲ ካልኣይ ግዜ ኸዓ ዕረፍቲ ንረኽበሉ መንገዲ ሓቢሩ ኣሎ። ንስኻ እንታይ እዩ? ከምቲ ኣነ ንፍቓድ ኣቦይ ተኣዚዘ ስምረቱ ኣባይ ዘሎ፣ ንስኻትኩም ድማ ኣርዑተይ ቀሊል እዩ። ኣርዑት ሕጊ እዩ፣ ትእዛዝ እዩ። ስለዚ ኣርዑተይ ጽሩ፣ ጾረይ ቀሊል እዩ፣ ልበይ ትሑት እዩ፣ ለዋህ እየ፣ ጾረይ ከዓ ቀሊል እዩ። እቲ ዝእዘና ከቢድ ኣይኮነን። እንተ ደኣ ኣብ ኣርዑት ክንኣቱ ፈቒድና ሽዑ ሰላምና ይበዝሕ። ኣብ ኣርዑት ዝኣትዉ ክሰማምዑ ኣለዎም። ኣብ ሓደ ኣርዑት ክልተ እዮም ዘለዉ። እቲ ሓደ ክርስቶስ፣ እቲ ሓደ ድማ ንስኻ። ከምቲ ክርስቶስ ዝደልዮ እንተኾይንካ ሓቢርካ ምስ ክርስቶስ ሰላም ይህልወካ። ስለዚ እንታይ ኢሉ ጎይታ የሱስ? ማቴዎስ 11 ካብ 28 ክሳዕ 30። ኣቶም ከለኹም እትጸሩን ጸር ዝኸበደኩምን ኣነ ከዕርፈኩም ናባይ ንዑ። ኣነ ለዋህ እየ፣ ልበይ እውን ትሑት፣ ኣርዑተይከ ፈኩስ። ኣርዑት ኢልዎ ዘሎ ትእዛዝ እዩ። ጾረይከ ቀሊል። ናይ ኣምላኽ ጾር፣ ዓለም ተጹረካ፣ ሕጊ ዘጹረካ፣ ሓልዮት ዘጹረካ ዘይኮነስ ናይ ኣምላኽ ጾር ኣይከቢድን እዩ። ኣርዑተይ ጽሩ፣ ካባይ እውን ተምሃሩ እዩ ዝብል ዘሎ። ንዓይ ምሰሉ፣ ካባይ ተምሃሩ፣ ንነፍስኹም ከዓ ዕረፍቲ ክትረኽቡ ኢኹም። ነፍስና እያ ትርብሸና፣ ነፍስና እያ ተጨንቐና፣ ነፍስና እያ ሓሳብ እናምፀት። ተዘረገ ስምዒት ኣብ ነፍሲ እዩ ዘሎ፣ ሓሳብ ኣብ ነፍሲ እዩ ዘሎ። ስለዚ ከም ስጋ ክንሓስብ ከለና ብመንገዲ ኣምላኽ ዘይኮነስ ብስምዒትና ክንከይድ ከለና ንርበሽ። እሞ ናብ ፍቓዱ እንተኣቲና ግና ሰላምና ይበዝሕ። ንነፍስኹም ዕረፍቲ ክትረኽቡ ኢኹም ካባይ እንተ ደኣ ተማሂርኩም ኢሉ። ስለምንታይ? ምዕራፍ 11 ካብ 25 ክሳዕ 30 ኣንብብዎ። ምእዛዝ ምስ ኣበይቶም ቅፍርናሆም ቤተሳይዳ ኣይገደሾን። ኣነ ግን እቲ ዝግባኣኒ ገይረ እየ ጎይታ። ስለዚ ንህፃናትን ንቆልዑን ስለ ዝገለጽካዮ፣ ካብ ጥበበኛታት ኢና ዝብሉን ኣስተውዓልትን ዝብሉ ኢና ኢሎም ርእሶም ንዝቆጽሩ ግና ስለ ዝሓባእካዮ፣ እወ ስምረትካ ከምኡ ስለ ዝኾነ፣ ስለዚ ኣነ ሕጎስ ኣለኹ ኢሉ። ፍቓድ ኣምላኽ ፈጺመ እየ። ብወገኖም እዮም ዘይተኣዘዙ፣ ብወገኖም እዮም ሕራይ ዘይበሉ። ኣነ ግን እቲ ዝግባኣኒ ገይረ እየ፣ ዘጨንቕ የብለይን ኢሉ። ሰላም ከምቲ ኣነ ሰላም ዘለኒ ካባይ ተምሃሩ፣ ፍቓዱ ብምግባር እዩ ሰላም ዝኸውን ኢሉ ኣብ ማቴዎስ ተዛሪቡሉ። እቲ መበል ሳልሳይ፣ ንሰላም ክትደልያን ክትስዕባን ከለኻ ኢኻ ሰላም ትረክብ። ገሊኦም ሰላም ዘይደልዩ ኣለዉ፣ ሰላም ክስዕብዋ ዘይደልዩ ኣለዉ። ሰላም እንተዘይደሊኻ ኣይትርከብን እያ፣ ክትስዕባ ኸኣ ኣለካ። ኣብ መዝሙረ ዳዊት 120 ካብ 5 ክሳዕ 7 ከምዚ ይብል። መዝሙረ ዳዊት 120 ንብል ኣለኹ። እግዚኣብሔር ይመስገን። ወይለይ ኣብ ሜሴክ እሰፍር፣ ኣብ ማእከል ድንኳናት ቄዳር እነብር ኣለኹ። ነፍሰይ ምስቶም ሰላም ዝጸልኡ ብዙሕ ግዜ ነበረት። ኣነስ ሰላማዊ እየ፣ ንሳቶም ግና እንተተዛረብኩ ንውግእ ይስለፉ ኣለዉ። ብወገንካ ሰላም እናደለኻ ሰላም ዘይደልዩ ሰባት ካብኦም ክትርሕቕ ኣለካ። ሰላም ድለያ፣ ሰዓባኻ ትሰዓብ እያ። ስለዚ ሰላም ንፍቶ፣ ሰላም ንድለ፣ ንሰዓቦኻ። ማቴዎስ ምዕራፍ 5 ቁጽሪ 9፣ ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። መሓርቲ ምሕረት ክረኽቡ እዮም። ገበርቲ ሰላም ውሉድ ኣምላኽ ክበሃሉ እዮም። ምሕረት ምስ ገበርካ ሰላም ይኸውን። ስለዚ ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። እግዚኣብሔር ይመስገን። ካልእ ኣብ መዝሙረ ዳዊት 34፣ ደቀየ ፍርሃት እግዚኣብሔር ክምህረኩምሲ ንዑ ስምዑኒ። ህይወት ዶ ትፈቱ ኢኻ? ጽቡቕ መዓልታት ከ ክትርኢ ዶ ትደሊ ኢኻ? እምበኣር መልሓስካ ካብ እከይ፣ ከናፍርካ እውን ካብ ምዝራብ ጥልመት ሓሎ። ካብ እከይ ርሓቕ፣ ሰናይ ከኣ ግበር፣ ንሰላም ድለያ፣ ሰዓባ እውን። ከናፍርካ እኩይ ቃላት እናተዛረበ፣ ነገር እናለዓለ ዝዛረብ እንተ ደኣ ኮይኑ፣ ሰላም ኣይኮንካን ትደሊ ዘለኻ። ፍቕሪ ንበደል እያ ትኸውሎ። ናብ ነገር ዝምለስ ግና ነገር ይደሊ ኣሎ፣ ሰላም ኣይደልን ኣሎ። ሰላም ድለ፣ ሰዓብ ከኣ ክትረኽባ እንተ ደኣ ኾንካ። ስለዚ እቲ ቀዳማይ ብንስሓ ናብ ኣምላኽ ብክርስቶስ ብምዕራቕ፣ እቲ ካልኣይ ንፍቓድ ኣምላኽ ብምእዛዝ፣ እቲ ሳልሳይ ንሰላም ብምድላይን ብምስዓብን። እግዚኣብሔር ተመስገነ ይኹን። ስለዚ ኣብ ሮሜ 12 ንሰላም ዝደልይዋ፣ ነቲ ኣብ ቅድሚ ኩሉ ሰብ ጽቡቕ ዝኸውን ደኣ ሕሰቡ እምበር፣ ንሓደ እኳ ክፉእ ኣብ ክንዲ ክፉእ ኣይትፍደይዎ። ዝከኣል እንተኾይኑስ ብኣኻትኩም ዝመጸ ምስ ኩሉ ሰብ ብሰላም ንበሩ። ዝከኣል ክሳዕ ዝኾነ ተጋደል፣ ሰዓብ። ፍቁራተይ፣ ምፍዳይ ሕነ ናተይ እዩ፣ ኣነ ክፈድየ እየ ይብል እግዚኣብሔር። ጽሑፍ እዩ እሞ ነቲ መዓት ስፍራ ሕደገሉ እምበር ባዕልኻ ሕነ ኣይትፍደ። ጸላኢኻ እንተ ጠመየ ግና ኣብልዓዮ፣ እንተ ጸምአ ኸኣ ኣስትዮ። እዚ ብምግባርካ ጉሁር ሓዊ ኣብ ርእሱ ክትእክብ ኢኻ። ነቲ እከይ ደኣ ብሰናይ ጌርካ ሰዓሮ እምበር በቲ እከይ ኣይትሰዓር ኢሉ። ሮሜ 12 ካብ 17 ክሳዕ 21። ንሰላም ዝደልይዋን ዝስዕብዋን ሰላም ክኾነሎም። እቲ መበል ራብዓይ ኣተሓሳስባና፣ ኣመለኻኽታና ምስ ሓሳብ ኣምላኽን ምስ ቃሉን ክስራዕ ኣለዎ። ኩሉ ሳዕ እንሓስቦ፣ ኩሉ ሳዕ እንምልከቶ ምስ ቃል ኣምላኽ ዝተሰርዐ ምስ ዝኸውን ሰላምና ይውሕዝ። ብሓሳብ ስጋ፣ ብባህሊ ዓለም እንተ ደኣ ንኸይድ ኮይንና ግና ሰላም ከም ዘይንረክብ ንፍለጥ። ኣብ ሮሜ 8 ካብ 5 ስጋዕ 8፣ እቲ ሓሳብ ስጋ ምስ ኣምላኽ ጽልኢ ስለ ዝኾነ ሰላም ኣየምጽእን እዩ። እቲ ሓሳብ መንፈስ ግና ኢሉ፣ ከም ሓሳብ ኣምላኽ፣ ከም ሓሳብ መንፈስ ቅዱስ፣ ከም ሓሳብ ቃል ኣምላኽ ምሕሳብ፣ ኣተሓሳስባኻ ምስ ቃል ኣምላኽ ምዕራይ፣ ምቅናዕ ግና ሰላም የምጽእ። እቲ ሓሳብ ስጋ እምበኣር ምስ ኣምላኽ ጽልኢ እዩ። ሮሜ ምዕራፍ ክንደይ? ሮሜ ምዕራፍ 8 ኢለ ኣለኹ። ከምዚ ይብል፣ ስጋውያን ዘበሉ ነቲ ናይ ስጋ እዮም ዝሓስቡ፣ መንፈሳውያን ግና ነቲ ናይ መንፈስ እዮም ዝሓስቡ። እቲ ሓሳብ ስጋ ምስ ኣምላኽ ጽልኢ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወት፣ ናይ ህይወት ጣዕሚ፣ ሰላም እዩ ይብለና። እግዚኣብሔር ይባረኽ፣ ስሙ ብሩኽ ይኹን። ኣብ ሮሜ 16 ኸ ካብ 17 ክሳዕ 20፣ ግና ኸ ኣሕዋቴ፣ ነቶም ካብቲ ተምሃርኩሞም ምህሮ ምፍልላይ መዓንቀፊ ዝገብሩ ክትዕዘብዎም እምዕደኩም ኣለኹ። እቶም ከምዚኣቶም ዝበሉ ንኸብዶም እምበር ንጎይታና የሱስ ክርስቶስ ኣየገልግልዎን። ብጥዑም ዘረባ ምርቓ ልብን ነቶም ገርህታት የስሕትዎም። ካባታቶም ኣግልሱ። ምእዛዝኩም ኣብ ኩሉ ተሰሚዑ እዩ እሞ፣ ስለዚ ብኣኻትኩም እሕጎስ ኣለኹ። ንሰናይ ብልህታት፣ ንእከይ ግና ገርህታት ክትኮኑ እደሊ ኣለኹ። ሽዑ ኸ ኣምላኽ ሰላም ንሰይጣን ባዕሉ ቀልጢፉ ኣብ ትሕቲ እግርኹም ክቐጥቅጦ እዩ። ኣሜን። ስብሓት ንስሙ ይኹን። እንተ ደኣ ንእኩይ ከተስተውዕል እሞ ክትእክብ ትውዕል ትኾንካ፣ ንሰናይ ከዓ ሸለል ትብል ትኾንካ፣ ጌጋ እዩ። ነቲ ሰናይ ኢኻ ተስተብህለሉ። ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ንጹህ ዘበለ፣ ንሰላም ዘምጽእ ዘበለ፣ ንዕረፍቲ ኣቢሉ ዘምርሕ ዘበለ፣ ቅኑዕ ዘበለ፣ ገለ ናእዳው እንተኾይኑ፣ በዚ ሕሰብ፣ ኣምላኽ ሰላም ከዓ ምሳኻ ክኸውን እዩ። ፊልጲ ራብዓይ ምዕራፍ ካብ 4 ስጋዕ 7፣ ንልብኹምን ንሓሳብኩምን ብክርስቶስ የሱስ ክሕልዎ እዩ፣ ብገለ እኳ ኣይትጨንቕ ይብለና። ስምዑ፣ ሰላም ኣብ ኢድኩም እዩ ዘሎ። እንታይ ይብል ኣሎ ኣብዚ? ንሰናይ ብልሂ ማለት ንሰናይ ቁጸሮ፣ ኣስተውዕሎ፣ ኣክቦ። ነቲ እኩይ ግና ርኢኻ ከም ዘይረኣኻ ሸለል በሎ። ናብ ሓሳብካ ክመጽእ እዩ። እቲ እኩይ ሓሳብ፣ እቲ እኩይ ግብሪ፣ ከምዚ ዝገበረኒ፣ ከምዚኣ ዝገበረትኒ እናበልካ ተሰላስል እንድሕሪ ኮይንካ፣ ናይቲ እከይ ነገር ኣባኻ ይጥጃእ ስለ ዘሎ፣ ሓደ መዓልቲ ነቲጉ ሰላም ዘየምጽእ ቃልን ሓሳብን ኣብ ማእከል ምስ ተዘርአ ክትዕርዮ ኣይትኽእልን ኢኻ። ሰብ ዝዘርኦ እዩ ዝዓጽድ። ሰላም ዝራእ ሰላም ክትዓጽድ። ንሰናይ ብልሂ ኣስተውዓሊ፣ ንእኩይከ ገርሂ። ምኽንያቱ ናይቲ እኩይ ዋና መን እዩ? እኩይ ሸይጣን። ናይቲ ጽቡቕ ዋና መን እዩ? ኣምላኽ። ስለዚ ጽቡቕ ሓሳብ፣ ጽቡቕ ድልየት ኣብ ውሽጥኻ ኣማዕብሎ። ርኢኻ ከም ዘይረኣኻ ትኾነሉ ሰዓት ኣሎ። ኣስተውዓሊ ሰብ ንእኩይ ይርኢ እሞ ይሕባእ ወይ ድማ ሸለል ይብል። ዘይፈለጠ ኮይኑ ኣይኮነን፣ ዘይጠቅም ስለ ዝኾነ ግና ይድርብዮ። ንሰናይ ብልሂ፣ ንእከይ ገርሂ ኩኑ። ኣምላኽ ሰላም ከዓ ንሰይጣን ቀልጢፉ ትሕቲ እግርኹም ክቕጥቅጦ እዩ። ነገር ዝደሊ ሰላም ኣይረክብን። ነገር ትደሊ፣ ነገር ትደሊ፣ ሰላምካ ባዕልኻ ኢኻ ትዝርጎ ዘለኻ። ሰናይ ቁጸር፣ ሰናይ ቁጸር እዩ። እግዚኣብሔር ተመስገነ ይኹን። ካልኣይ ቆሮንጦስ ምዕራፍ 13 ፍቕዲ 11ን 12፣ ብዝተረፈስ ኣሕዋተየ ተሓጎሱ፣ ሙሉኣት ኩኑ፣ ጽኑዓት ኩኑ፣ ብሓንቲ ሓሳብ ከዓ ኩኑ፣ ብሰላም ከዓ ንበሩ። ኣምላኽ ፍቕርን ሰላምን ከዓ ምሳኻትኩም ክኸውን እዩ። እምበኣር ኣምላኽ ምሳኻትኩም ክኸውን ሲ ሓደ ሓሳብ ሕሰቡ፣ ብሓደ መንገዲ ኺዱ፣ ንኣምላኽ ዘኽብር ድማ ሕሰቡ። እግዚኣብሔር ተመስገነ ይኹን። ኣምላኽ ኩሉ ሰላም ድማ ንኹልንትነኹም ይቐድሶ። በዛ ናይ ፊልጵ ኣንቢበ ክውዳእ እየ። ኣንተባይ እውን ኢለኩም ነይረ እሞ ንሳ መጠቕለሊ ትኹን። ፊልጵ 4 ካብ 4 ክሳብ 10። ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብል ኣለኹ። እቲ ለውሃትኩም ኣብ ኩሉ ሰብ ይፈለጥ። እግዚኣብሔር ከዓ ቀረባ እዩ። ድልየትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨንቁ። ካብ ኩሉ ኣእምሮ ዝበለጽ ሰላም ኣምላኽ ከዓ ንኹልንትናኹም ንሓሳብኩም ብክርስቶስ የሱስ ክሕልዎ እዩ። ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እውን እንተኾይኑ በዚ ሕሰቡ። ኣምላኽ ሰላም ከዓ ምሳኻትኩም ክኸውን እዩ። ኣምላኽ ሰላም ምስ መን እዩ? ኣምላኽ ሰላም ምሳኻ ክኸውን። እዚ ኣርባዕተ፣ ብንስሓ ናብ ኣምላኽ ፈቓዱ ብምእዛዝ ንሰላም ክደልያ ክስዕባ ከለኻ፣ ኣብ መጨረሻ ድማ ኣተሓሳስባኻን ኣመለኻኽታን ምስ ቃል ኣምላኽን ምስ ሓሳብ ኣምላኽን ምስራዕ። በዚ ተሰሪዕካ ክትመላለስ ከለኻ ዝወድሓንኩም ዝወድሓንኪ እግዚኣብሔር ይባረኽ። ሰላም ይሃብኩም። ኣሜን። ንጸሊ እምበኣር። እግዚኣብሔር ኣቦ፣ በዛ ሰዓት እዚኣ ንዓኻ ዝኣመኑ ብሽም የሱስ ኣጋንንቲ ውፃእ፣ ውፃእ ካብ ሓብተይ፣ ውፃእ ካብ ሓወይ፣ ካብ መንበስ ርእሶም ክሳዕ ከብዲ እግሮም፣ ሓይሊ ሕማም በየሱስ ስም ተበንቆስ፣ ሓይሊ መርገም በየሱስ ስም ተሰበር፣ ብደም የሱስ ክርስቶስ ልቐቃ፣ ልቐቆ። ሰላም ኣብ ህይወትካ ይኹን፣ ሰላም ኣብ ህይወትካ ይኹን፣ ፈውሲ፣ ጥዕና ብሽም የሱስ ክርስቶስ፣ ብሽም የሱስ ክርስቶስ፣ ብሽም የሱስ ክርስቶስ። ኣሜን።